مستيات بيتنا سلام كم يصنحكم كبرات تخاتلتنا كابز قصيلنا دوتشه فيله اب هلو بوليتيكاوي هواهو إثيوبيان قرن أفريقان أمريكيتون زسفر صحف كنري إنا سناي مكتتال حوحات مس سممع سلام بريتوريا تفلاليو اتي كاب سلطان تالي زصنحه كللاوي بايتو تግራይ ندبرጽዮን ገብረ ሚካኤል ፕሬዝዳንት ገይሩ ሸይምዎሎ በዚ ኸኣ ምስ አዲስ አበባ ሓድሽ ግጭት ክልዓል ከም ዝኽእል ይግመት ቅድሚ ሕጂ ኣብ ትግራይ ዝተኻየደ ክልላዊ ምርጫ ጠንቂ ኩናት ኮይኑ ነይሩ እዩ ብሰንኪ ለበዳዊ ሕማም ኮሮና ቫይረስ እቲ ኣብ 2020 ዓመተ ምህረት ተወጢኑ ዝነበረ ሃገራዊ ምርጫ ኢትዮጵያ ተናዊሑ ነይሩ እቲ ኣብ ክልል ትግራይ ዝዓበየን ጸላው ዝኾነ ውድብ ህዝባዊ ወያነ ሓርነት ትግራይ ሕወሓት ግን ንውሳነ ማእከላይ መንግስቲ ኢትዮጵያ ብምንጻግ ኣብ ትግራይ ክልላዊ ምርጫ ኣካይዱ ብዓብላሊ ድምፂ ድማ ተዓዊቱ በዚ ኸኣ እቲ ግጭት ተጋዲዱ ካብ 2020 ክሳብ 2022 ኣብ 2 ዓመት ጥራሕ ልዕሊ 600,000 ሰባት ኣብቲ ኣብ መንጎ ሕወሓትን ሰራዊት ማእከላይ መንግስቲ ኢትዮጵያን ዝተኻየደ ኣዝዩ መሪር ኩናት ህይወቶም ሲኢኖም ውጽኢት እቲ ናይ 2020 ምርጫ ትግራይ ብሕዳር 2022 ብዝተፈረመ ስምምዕ ፕሪቶሪያ ውድቕ ኮይኑ ኣብ ትግራይ ጊዜያዊ ምሕደራ ተመስሪቱ እዚ ድማ ንመራሕቲ ኩናት ሕወሓት ወሰን ክሕዙ ገይርዎም ነይሩ ይኹን እምበር ጸኒሑ ኣብ መንጎቲ ጊዜያዊ ምምሕዳርን ውድብ ሕወሓትን ጸገማት ተፈጢሩ ስምምዕ ሰላም ፕሪቶሪያ ንወተሃደራዊ ምስሕሓብ ደው ኣቢሉ እምበር ንሓደ እኳ ካብቶም ተዋጋእቲ ወገናት ኣይዕገበን ክብል ክኢላ ቀርኒ ኣፍሪቃን ስነፍልጠት ዓሌታትን ማግኑስ ትራይበር ምስ ዶቸ ቬለ ኣብ ዘካየዶ ቃለ መሕትት ገሊጹ ኣብ ዝሓለፈ ወርሒ እቲ ብመሰረት ስምምዕ ሰላም ፕሪቶሪያ ፈሪሱ ዝነበረ ባይቶ ክልል ትግራይ ብሕወሓት እንደገና ናብ ስልጣን ክምለስ ተገይሩ ب5 ግንቦት ድማ መራሒ ሕወሓት ደብረጽዮን ገብረ ሚካኤል ፕሬዝዳንት እቲ ባይቶ ኮይኑ ተመሪጹ እቲ ጊዜያዊ ምሕደራ ደጊም የለን ክብል ምክትል ኣቦ ወንበር እቲ ውድብ ኣማኑኤል ኣሰፋ ንኣጃንስ ፍራንስ ፕሬስ ገሊጹ ደብረጽዮን ድሮ ናብ ቤት ጽሕፈት ፕሬዝዳንት ብምእታው ስርሑ ከም ዝጀመረ ጋዜጠኛ ሙልጌታ ኣጽባሃ ንዶቸ ቬለ ሓቢሮም እቲ በአዲስ አበባ ዝተመዘዘ ፕሬዝዳንት ጊዜያዊ ምሕዳር ትግራይ ዝኾነ ጀነራል ታደሰ ወረደ ሕጂ ምስ ሓደ ዓቢ ብድሆ ተፋጢጡሎ ሕወሓት ስልጣን ብሓይልን ምምንዛዕ ይጽዕር ኣሎ ክብል ድማ ኣብ ዝጽሓፎ መግለጺ ይገልጽ ሌተና ጀነራል ታደሰ ንስጉምቲ ሕወሓት ጌጋን ዘይቁንዕን እዩ ድሕሪ ምባሉ ክእረም ከም ዘለዎ ድማ ይዛረብ ታደሰ እቲ ፍታሕ ኣብ ዘተን ዝርርብን ምዃኑ ኣስሚሩሉ ኣሎ እዚ ሕጂ ዝካየድ ዘሎ ስጉምቲ ሕወሓት ንሓይሊ ትግራይ ከየዳኽሞን ነቲ ክልል ናብ ተወሳኺ ጸገማት ከየእትዎን ኣጠንቂቑሎ ከም ኣባሃህላ ጀነራል ታደሰ ሕወሓት እንተደልዩ ስልጣን ብሓይሊ ክቆጻጸር ይኽእል እዩ ታደሰ ግን ስልጣኑ ብሰላም ናይ ምርካብ ድሌት ከም ዘይብሉ ኣስሚሩሉ ይብል ጋዜጠኛ ሙልጌታ ካብዚ ወጻኢ ዝውሰድ ዝኾነ ይኹን ስጉምቲ ድማ ከም ዕልዋ መንግስቲ ተገይሩ ከም ዝቑጸር ታደሰ ወሲኹ ይገልጽ ትግራይ ሕጂ ኣብ ኣዝዩ ሓደገኛ ኩነታት እያ ትርከብ ዘላ ይብል ኣብ ሓደ ኢንስቲትዩት ተመራማሪ ዝኾነ ኣማኑኤል ገደቦ ንሱ ወሲኹ ኣብዚ እዋን ዓብዪ ዘይርጉጽነት ሰፊኑሎ መልሲ ፈደራላዊ መንግስቲ እንታይ ክኸውን ከም ዝኽእል ከዓ ኣይንፈልጥን ኢና ክሳብ ሕጂ መግለጺ ኣይሃቡን ክብል ርእይትኡ ይቐምጥ ደብረጽዮን ተመሪጹ ፕሬዝዳንት ምስኮነ ናይ ኢትዮጵያ ነፈርቲ ኩናት ኣብ ሰማያት መቐለ ክዝምብያ ተራእየን እዚ ድማ ንነበርቲ ኣዝዩ ኣሰንቢዱ አዲስ አበባ ንምፍረራሕ ተባሂሉ ናይ ኩናት ነፈርቲ ኣብ ልዕሊ መቐለ ትሰድዳላ ክብል ማግኑስ ትራይበር ይትንትን ሓይልታት ምክልኻል ኢትዮጵያ ENDF ኣብ ጎረባብቲ ክልላት ኣምሓራን ዓፋርን ይስለፉለው ብንጹር ድማ ኣብቶም ካብ ሰሜን ናብ አዲስ አበባ ዘእተው መንገድታት ድፍዓት ይሰርሑለው ኢትዮጵያ ኣብ ትግራይ ምስ ሓደ ሰፊሕ ኪዳንያ ክትገጥም ትዳሎ ዘላ ደገፍቲ ሕወሓት ኤርትራን ሰራዊት ሱዳንን ክኾኑ ከም ዝኽእሉ ይግመት ዝሓለፈ ሰሙን መንግስቲ ኢትዮጵያ ንሰራዊት ሱዳን ንዑስባት ሕወሓት ይረድእ ኣሎ ክብል ከሲሱ ነይሩ ፋኖ ኣብ ክልል ኣምሓራን ሰራዊት ሓርነት ኦሮሞ ኣብ ኦሮምያን እውን ምስ መንግስቲ ዝጻባጸበሉ ሕሳብ ኣለዎም ሕወሓት ንቀዳማይ ሚኒስተር አብይ ኣሕመድ እቲ ዝዓበየ ብድህኡ ኮይኑ ይቕጽል ኣሎ ይብል ማግኑስ ትራይበር አብይ ኣሕመድ ነቶም ናይ ቀደም መራሕቲ ሕወሓት ካብ ስልጣን ከውርዶምን ኣብ ትግራይ ንዕኡ እሙን ዝኾነ ናይ ተቃውሞ ሓይሊ ክተክልን ኣይከኣለን ካብ ወገን ኢትዮጵያ እንታይ ከም ዝደልዩ ንፈልጥ ኢና ይብል ኣማኑኤል ገደቦ بودب عسبا بيلوم أفتق بحري كرخبو يدليو إذا دما إيرترا كم سقات لولاونا تاقيرا أتريو
ስለዚ ኤርትራ ምስ ከም ግብፅን መንግስቲ ፖርት ሱዳንን ዝበሉ ኣካላት ኪዳን ክትፈጥር ትፅዕራላ። ማግኑስ ትራይበር ወሲኹ ከምዚ ይብል ምስጢር ፖለቲካዊ ምርግጋእ ኤርትራ ቀዳማይ ኣብ ውሽጢ ሃገር ዘሎ ጽኑዕ ምቁፅጻር እዩ፣ ካልኣይ ድማ ኣብ ጎረባብቲ ሃገራት ግጭታት ብምልዓልን ብምሕብሓብን እዩ። ኢትዮጵያን ሱዳንን እንተፈሪሰን መንግስቲ ኤርትራ ረብሓታት ኣለዎ። ብኻልእ ወገን ኩናት ኢራን ከም ዘይምርግጋእ ማእከላይ ምብራቕ ዘመልክት ክኸውን ይኽእል እዩ። ኣብ ቀርኒ ኣፍሪካ ግን ዓቢ ጽልዋ ኣለዎ። ኢትዮጵያን ኤርትራን ብቁጠባዊ መዳይ ተጸሌነን። ብወገን ኢትዮጵያ ብዛዕባ ሕፅረት ነዳድን ወሰኽ ሃለኽቲ ነገራትን ሰሚዕና ኢና። እዚ ድማ ንመንግስቲ ኢትዮጵያ ኣብ ሰሜን ካብ ዝውሰድ ናይ ኩናት ስጉምትታት ከዓክቶ ይኽእል እዩ ይብል ኣማኒኤል ገደቦ። እቲ ኩነታት ኣብቲ ዞባ ንጡፋት ዝኾኑ ሓይልታት እውን ጽልዋ ኣለዎ። ንኢትዮጵያ እትድግፍ ሕቡራት ኢማራት ዓረብን ንኤርትራ እትድግፍ ስዑድ ዓረብን ክልቲአን ሃገራት ሕጂ ብሰንኪቲ ኣብ ዞብአን ዘሎ ግጭት ካልእ ቀዳምነታት ሒዘን ኣለዋ። በቲ ካልእ ሸነኽ ድማ እቲ ኣብ ማእከላይ ምብራቕ ዘሎ ኩነታት ንኣሜሪካ ኣብ ኤርትራ ዘለዋ ተገዳስነት ክብ ከም ዘበሎ ትራይበር ይገልጽ። እቲ ተነቢሩ ዝነበረ እገዳታት ክለዓል ተስፋ ተዋሂቡሎ። ሂውማን ራይትስ ዎች ግን ኩነታት ሰብኣዊ መሰላት ኤርትራ ኣይተመሓየሸን ብምባል ይነቅፍ ኣሎ። ቀርኒ ኣፍሪቃ ከም ባሩድ ዝመልአ በርሚል እዩ። ዝኾነት ንእሽተይ ቁልዒ ናብ ዓብዪ ዓመፅ ከተሰጋግሮ ትኽእል እያ። ኩናት ኣብ ኢትዮጵያ ብዙሕ ግዜ ከም ፖለቲካዊ ኣማራፂ ኮይኑ ክውሰድ ጸኒሑ እዩ። ሕጂ ግን እንታይ ክኸውን ከም ዝኽእል ክንበይ ኣይንኽእልን ክብል ማግኑስ ትራይበር ይዛዝም። ገና ግን ንኣህጉራዊ ሽምግልና ዕድል ዘሎ ይመስል ብምባል እውን ርእይትኡ የጠቓልል። ክቡራት ተኸታተልትና እዚ ክሰምዖ ጽናሕኩም ናይ ዶቸ ቬለ ትንተና እዩ ነይሩ። መንግስቲ ኢትዮጵያ ነዚ ናይ ሕወሓት ፖለቲካዊ ስጉምቲ ኣመልኪቱ ክሳብ ሕጂ ዝኾነ ዝበሎ ወይ ዝገበሮ ነገር የለን። መንግስቲ ንስጉምቲ ሕወሓት ዝኾነን መግለፂ ክሳብ ሕጂ እኳ እንተዘየውፅእ ካብ መግለፂ ሓሊፉ ኸ እንታይ ስጉምቲ ክወስድ ይኽእል ዝብል ሕቶ ይለዓል እዩ። ዝኾነ ይኹን ግን ትግራይ ከም ሓንቲ ክልላዊት ግዝኣት ኢትዮጵያን ዜጋታታ ድማ ከም ኢትዮጵያውያን መጠን ምስታ ዓባይ ኢትዮጵያ ዘራኽቦም ብፍላይ ብማሕበረ ቁጠባዊ መዳይ ብዙሕ ብምዃኑ ብዝኾነ መገዲ እዚ ኩነታት መዕለቢ ክረክብ ዘለዎ ጉዳይ ምዃኑ ተዓዘብቲ የተሓሳስቡ። እቲ ኣቐዲሙ ከም ሓደ ውድብ እውን ሕጋውነቱ ተሰሪዙ ፖለቲካዊ ፍታሕ ዘይረኸበ ጉዳይ ዝጸንሖ ሕወሓት ነታ ክልል ኩሉ ዓይነት ጸጋታት አንቀሳቒሱ ብኣድማዕነት ከም መሓደራ ካብቲ ፈደራላዊ መንግስቲ ጸጋታት ጥራይ ዘይኮነ ተቐባልነት እውን ከም ዘድልዮ ይግለጽ። መንግስቲ ፈደራል ነዚ ኩነታት ንምቕያር ወይ ንምቕልባስ ክገብሮ ካብ ዝኽእል ነገራት ሰለስተ ቀንዲ ዓበይቲ ስጉምትታት ኣብ ቅድሚኡ ከም ዘለዉ ይግመት። ሓደ ነቲ ትግራይ ካብ ማእከላይ መንግስቲ ኢትዮጵያ ትረኽቦ መሰላትን ቀረባትን ከም ፀዓት ነዳዲ መድሃኒት ገንዘብ ብምልኡ ወይ ብኸፊል ብምዕፃው ነታ ክልል መንበርካኽ። ካልኣይ ናይ ሓይሊ ስጉምቲ ኮይኑ ክሳብ ብኹናት ዝኸይድ ሰራዊት ፈደራል ደፊኡ ናብታ ክልል ከም ዝኣቱ ጌርካ ቁፅፅር መንግስቲ ምጽናዕን ምስቲ ሓይሉ ኣብ ትግራይ ዘደልድል ዘሎ ሕወሓት ዘተምክያድን እዩ። እቲ ከም ቀዳማይ ተኽእሎ ተጠቒሱ ዘሎ ስጉምቲ ዕፅዋ ብዝተፈላለየ ሸነኻት ክግበር ዝጸንሐ ጉዳይ ምዃኑ ዝጠቐሱ ተንተንቲ እዚ ስጉምትታት መንግስቲ ምኽንያቱን ዕላምኡን ብዕሊ ዝተገልጸ ኣይኹን እምበር ነቲ ዓዲ ንምጭባጥን ሓይሊ ከይትረክብ ንምግባርን እዩ ይብሉ። ውፅኢቱ ግን ነታ ገና ካብ በሰላታት ኩናትን ቅልውላው ድሕረ ኩናትን ዘይተናገፈት ትግራይ ሕሰማ ዘጋድድ ካብ ምዃኑ ሓሊፉ ዘፍረዮ ነገር ከምዘየለ ይምግቱ። እቲ ኣሸቓሊ ኮይኑ ዘሎ ዝዓበየን ዝሰፍሐን ሳዕቤናት ክፈጥር ዝኽእል ከም ካልኣይ ተኽእሎ ዝርአ ስጉምቲ ከዓ ኩናት እዩ። እዚ ሓደገኛ ዝኾነሉ ቀንዲ ምኽንያት ሃገራትን ሓይልታትን ዞባ ቀርኒ ኣፍሪቃን ቀይሕ ባሕርን ካብ ዝኾነ ግዜ ንላዕሊ ተኣሳሲረን ምህላወን ምዃኑ ተንተንቲ ይገልጹ። ዞባዊ ክኢላታት ከም ዘመልክትዎ ኩነታት ቀርኒ ኣፍሪቃ ብሓፈሻ ጉዳይ ሓንቲ ሃገር ንጉዳይ ካልእ ጎረቤታ ዝጸሉ እዩ ኮይኑ ዘሎ። ምኽንያት ናይዚ ድማ ኩለን በብረብሓታትን ተኣሳሲረን ብምህላወን እዩ። እዚ ድማ ካብ ግብፂ ክሳብ ሶማልያ ዘለዋ ሃገራት ብቐጥታ ይኹን ብተዘዋዋሪ ዝተኣሳሰራሉ ጉዳያት ስለ ዘሎ ኣብ ትግራይ ዝኽፈት ኩናት ወይ ናይ ሓይሊ ስጉምቲ እተን ካልኦት ሃገራት ደቂሰን ዝሓድራሉ ኣይኮነን ተባሂሉ ይግምገም። ጠንቂ ናይዚ ከዓ ኩለን ሃገራት ነናይ ገዛእ ርእሰን ውሽጣዊ ፀገማት ስለ ዘለወን እዩ። ክቡራት ተኸታተልቲ መስትያት ቤትና ንሎሚ 14 ግንቦት 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንራኸብ ሰላም ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ። كفوت لساني
تماصوني አይሰገድን አነ አብጣዖት መላኺ كطاوخ جنا مستلي فتحي